بسم سلاسي بسم آب وولد ومنفس قدوس أهادو أملاك آمين. سلام እግዚአብሔር أملاخ مسكلاتكم يخون حزب كريستيان كما ياللخم أنا እግዚአብሔር يمسكن كبري صفاح مدهاني عالم كريستوس لعل እግዚአብሔር أملاخنا كسابة ساعة زياء التقوم استنفاس عدلو بسأجان بتعنان سلازة صنحنا كبرن مسكنان أملكون وداسين نزل عالم نعوئي خنو كمون نتاريرت هلينا زخانت أمبرهان قدس دينجل مريم عدينا سيوان مساقعتنا كبرن مسكنان وداسين يبصحيا كمون نخلهم قدسان أبوتاتنا عديتاتنا حواريات نبيات سماعتات أركانات قدسان እግዚአብሔር أملاخنا بزهوم قال كدان بزهوم كبرن مسكنان زلعالم نعوم يخون آمين. مسكرم 18 زنبب سنكسار دسمع زنبب فقر قويتا أبلبو يعنبب آمين. بسم آب وولد ومنفس قدوس أهادو أملاك آمين. انقعنا بأبوتاتنا قدسان أبونا إوستاتيوسن أبونا آنوريوسن مار يعقوبن عمتاوي نعرف تبعال بسلام أبصحنا آمين. أبونا إوستاتيوس ربان لومي علت 18 عمتاوي كبر بعل عرفتم نا أبونا إوستاتيوس يو كل جزء صبح مسكل 18 كبري يبعل إذا قدس عبو زجبروا حوارياوي تلقوا عزيز زدنا يو صلاة من بركة من مسكلاتنا يخون آمين. بقدس النوم بتيزفت أمو منفساوي جدلن تأمرات بالسرة وحارق من كسنان كمون سلا كبريك أدامنت سنبت زجبروا تقارلو دما بغندو أب إثيوبيان إرتران كاب حالفهم دما أب اسكندريان أرمانيان كاب زفلتو اتم بقدامنت زتقاسو أبونا إوستاتيوس يوم إذا ما بو بسمم زصواع قدام أب هاجرنا أقوى أنت زي بلوم دارجان مبزحتيو حوارياوي تلقهم بمفصامن منفساوي قدلي بمقدالن لومي هلوان كوينم بقدامنت نزركبو قدامات إرترا زحالفو قدس أبو يوم أبوزح كبابيتات هاجرنا بفلاي كعلومي بزلو ممحداراوي كرسي زوبا مأكلن زوبا دبوبون بمزوار سبكة وانجل زسبحون بتبحتون بتقادلون أبوون يوم ناب اسكندريا يروساليم بو أبيلم دما ناب أرمانيا قدمي مخادم نكبابي زباتات سميناوي كأيح بحرن عن سبان قاشا باركان نقر من قدم قال እግዚአብሔር الناس بخون تأمرات النفسهم كم زبارخو تاريخهم يقلص بذيكا دارقا زي بارخون زي رقصون كفال هاجرنا يلن كبالي قال امباركس لومي كم فقاد እግዚአብሔር أب كبابي 13 كساب 14 كفل زمن أب تنسأي بيت كريستيان هاجرنا حدش معرف زخفتون داقمي حواريا نزخونون أبونا إوستاتيوس كابوزح بحيدت زينا موالم كنذكر إنامو صلاتمن بركاتمن مسكلنا دقة وهدو يخن آمين. تولدي زم صادق أبو أب تجراي أوراجا اندرتا فلي سمو صراع استبهال حد خوينو كاب سدرات عدكان استرخبو يوم أبو كريستوس معا عدي دما سنهيوت يبهالو أبو كريستوس معا كابوغن 6 مكواننت كم زنبرو يفلت ولدي أبونا إوستاتيوس فرحات أملاخ زنبرم حقي እግዚአብሔር ንምፍጻም ወትሩ ዝተግሁ ከም ዝነበሩ ገድሎም ይገልጽ ንጽጉማትን ዘኽታማትን ምርዳ ንኣረጋውያንን ሰብኡተን ንዝሞተን እውን መበለታትን ድማ ምሕጋዝ ኮነ ተቐበልቲ ጋሻ ኮይኖም ከምቲ ሕጊ ወንጌል ዝጠሞይ ምብላዕ ዝጠሞይ ምስታይ መዓልታዊ ስርሖም ነበረ በቃል ኪዳንም ጸኒዖም መንፈሳዊ ግብርን ትሩፋትን እናገበሩ ይነብሩ ዳ እምበር ولدم كحافن كسعمن أي تعدلن نبرو كساب إرجانم كأ بإجزاوير ناتس أنانعن بصلاتن تسفان يتبوي نبرو عديوم سنهيوت بفلاي دما بزح تحزن نبرات صلات دما لك كم صلات بعال بيتها أو أملاخي نعخا زسمر قبرة صدقي زقبر ولاد هابني النابلت كس علي تلمن نبرات
ልማንኣ ኣብ ቅድሚ እግዚኣብሔር ተሰምዐ እሞ ቅዱስ ገብርኤል ከብስራ ተላእከ። በላ ድማ ሓደ ንጹህን ቅዱስን ውላድ ክትወልዲ ኢኺ። ብትምህርቱ ድማ ንብዙሓት ብመንገዲ ካብ መንገዲ ጥፍኣት ዝተጓዓዙ ዓያሱ ብቓል ወንጌል ክምልሶም ከድሕኖም እዩ ድማ በላ። ተጸኒሶም ድማ ተወልዱ። እዞም ቅዱስ ኣቦ እግዚኣብሔር ኣምላኽ ከም ነቢይ ኤርምያስን መጥምቀ መለኮት ቅዱስ ዮሃንስን ገና ኣብ ማህፀን ኣዲኦም ዝሓረዮምን ዝባረኾምን ብምንባሩ ውልድ ምስ በሉ ጡብ ኣዲኦም ክጠብዉ ከለዉ ኣዒንቶም ናብ ሰማይ ኣንቃዕሪሮም ንእግዚኣብሔር ጐይታ ሰራዊት የመስግኑ ነበሩ። እዚ ከዓ ከምቲ ዘማራይ ቅዱስ ዳዊት እማፈ ደቂቅ ወህፃናት ኣስተዳለክ ስብሃተ ዝበሎ እዩ። ኣዲኦም ብእፁብ ነገሮም ብምግራም ኣብ ቀዳምነትን ዳሕረወትን ዘይተረኣየ እዚ ተኣምራት እዚ እንታይ ይበሃል ትብል ነበረት። ኣስዒባ ድማ ኦ ወልድየ ወብርሃነ ኣዒንትየ መኑ መሃረከ ዘከመዝ ስብሃታተ ማለት ወደይ ብርሃን ዓይነይ ከምዚ ዓይነት ምስጋናስ ምን መሃረካ ትብሎም ነበረት። ምስ ጎበዙ ድማ ንክምሃሩሎም ናብ ኣቦኦም ዘብፅሖም ኣባ ዳንኤል ዘካርያስ ዘገዳመ ገረዓልታ ወሰድዎም። ብዙሕ ትምህርቲ እውን ቀሰሙ። መንፈሳዊ ዕዮ እናዓየዩ ድማ ገና ትሕቲ ዕድመ ከለዉ ዜናኦምን ተጋድሎኦምን ኣብ ኩሎም መነኮሳት በጽሐ። መዛረብ እውን ኮነ። እቶም መነኮሳት ከዓ መኑ መሃሮ ለዚ ህፃን ዘመጠነዝ ጥበበ ወስብሃተ እናበሉ ተደነቑ። ሰብ ድዩ መልኣኽ ክሳብ ምባል እውን በጽሑ። በቲ ዝፍጽምዎ ዝነበሩ ልዑል ቅድስና ዝመልኦ ገድሊ ድማ ይግብኦ ተባሂሎም መዓርገ ዲቁና ተቐበሉ። ብምቕጻል ከዓ ሲመተ ምንኩስና ካብ ኣባ ዳንኤል ልብሰ ምንኩስና ለበሱ። አቡነ ወስጣጢዎስ ከዓ ተሰይሙ ትርጉሙ ስነ እግዚእ ማለት እዩ። ካብቲ ሰዓት ከዓ ምእንቲ ጽድቂ ዝስደዱ ብፁዓን እዮም ዝብል ቃል ጐይታ ንምትግባር ሰናይ ገድሊ ክጋደሉ ጀመሩ። ካብ ዕለታት ሓደ መዓልቲ ኣኽሊል ቅዱሳን ዝኾነ መድኃኒናን ኢየሱስ ክርስቶስ ምስ ቅዱስ ሚካኤልን ቅዱስ ገብርኤልን ናብኦም ብምምጻእ ንኣቦና ፍቕሩ ብምስዓም ገለጸሎም። ቅዱስ እስትንፋሱ ከዓ ኡፍ በለሎም። ፍቕሪ ወደይ ኤዎስጣቴዎስ ካብ ማህፀን ኣዴኻ ከለኻ ሓርየካ እዮ እሞ ንብዙሓት ኣሕዛብ መምህር ክትከውን ኢኻ። ንዓኻ ዝሰምዕ ንዓይ ከም ዝሰምዐ ንዓኻ ዘይሰምዐ ድማ ንዓይ ከም ዘይሰምዐ እዩ ኢልዎም ንሰማይ ዓረገ። ብድሕሪዚ ኣንፎም ናብ ምድረ ኣጋዚ ሃገርና ኮነ። ንብዙሓት ድማ ቅዱስ ወንጌል ሰበኽሎም። ኣብ ሃገርና ከዓ ወንጌል ኣስፋሕፍሑ። ካብ ተኣምራቶም ምስ ንምልከት ድማ ሓደ እዋን ምስ ኣርድእቶም በዚ ሎሚ ጎዳይፍ ተባሂሉ ዝጽዋዕ ክፋል ናይ ኣስመራ ይሓልፉ ነበሩ እሞ ኣብዚ ሎሚ ቅድስቲ ቤተ ክርስቲያኖም ተደኪናትሉ ዘላ በኹሪ በታ ኣዕረፉ። እንሆ ምስ ተበገሱ ድማ እታ ኣውሊዕ መወጾም ኣብታ ቦታ ረስዕዋ እሞ ንሓደ ረድኦም ኣምጽኣያ። ተበቒላ ግን ግደፋ በልዎ። እታ መወፅ ኣውሊዕ ድማ ሱር ሰዲዳ ጸንሐት እሞ ገዲፍናያ ኢሎም ሓደግዋ። እንሆ ድማ ሎሚ ልዕሊ 700 ኣቝፂራ ህያው ኮይና ንተኣምራት ትቕጽል ኣላ። ብተወሳኺ እውን ርጋጽ ኣሳእን ናይ ኣቦና ኣብቲ ቦታ ኣብ ትሕቲ ኣብ ሓንቲ እምኒ ብንቑጽ ደሚቑ ይርከብ። ኣብ ምድሪ ኣጋዚት ብዙሕ መንከራት ብምፍጻም ድማ ናብ ገዳም ኣስቄጥስ ብምቕጻል ኢየሩሳሌም ካብኡ ድማ ናብ ኣርማንያ ኣቕንዑ። ባሕሪ ኣርማንያ እንክሰግሩ ንሓደ በዓል መርከብ ክማልእዎም ሓተትዎ። ገንዘብ የብሎምን ብምባል ድማ ገዲፎሞም ከደ። ኣቦና ድማ ነጸልኦም ናብ 3 ብምዕጻፍ ባረኽዋ። ንደቆም ድማ ቂምን በቀልን ውሽጦም ክሓድጉ መኸርዎም። ብክልተ መላእኽቲ ተዓጂቦም ድማ
بعصفهم وعزኦም فلموا أب منغو جن حدا يمان برهان زسمو تمهارايوم قيمتاو أي حدا جن نبر أمو بحلاف مرفق نتحتي ستأما نتي زقدفهم بعال مركب كأ أركيبهم حلفوا إذن أب قدميهم زنبرا كلتا دسسات كأ سأقهم عزيزوان لسان أوصيان أنا إيه زقبولو إلن تقدادما أرمانيا دما أتو شابو خا بزحات سبات بزي جالبا ممصኦም ገሪምዎም ምትሃት እዩ በሉ ኣብ መንጎኦም ድማ ሓደ ሙት ህፃን ነበረ ኣቦና ናብኡ ብምቕራብ ድማ ከምዚ ኢሎም ጸለዩ ኦ ኣምላኸይ ከምቲ ንኤልያስ ኣብ ሰራጵታ ሙት ዘተንሳእካይሉ ንዓይውን ነዚ ህፃን ካብ ድቃስ ሞት ከተተንሳለይ ይምሕፀነካ ኣለኹ በልዎ ንቅዱሳኑ ዘይሕፍር እግዚአብሔር ኣምላኽና ድማ ሰምዖም እቲ ህፃን ድማ ተንስአ ዜናኦም ኣብ ሙሉእ ኣርማንያ ተወርየ ክሳብ ዕለተ ዕረፍቶም ድማ ኣብኡ መሃሩ ክቡር ሞቱ ለጻድቅ በቅድመ እግዚአብሔር ከምዚ ተባሃለ ከዓ ክቡር ሞቱ እግዚአብሔር ድማ ስምካ ዝጸውዐ ተዝካርካ ዝገበረ ብስምካ ጥሙይ ዘጽገበ ጽሙእ ዘስተየ ዝመጽወተ ቤተ ክርስቲያንካ ዘህነጸ ገድልኻ ዝጸሓፈ ዘንበበ ስንክሳርካ ዘንበበ መንግሥተይ ከውርሶ እየ ብምባል ዘይሕሶ ቃል ኪዳን ኣተወሎም ገድሊ ኣቦና ዝርዚርካ ኣይውዳእን እዩ የግዳስ ንሕና ድኹማት ክንበጽሖ ዓቕሚ የብልናን ንኣፍሉጠ ግን ኣቡነ ኤዎስጣቴዎስ ኣቦ ገዳማት ኤርትራን ኢትዮጵያን ምዃኖም ክፍለጥ ይግባእ ኣቡነ መርቆሪዎስ ኣቡነ አብሳዲ ኣቡነ በኪሞስ ኣቡነ ዮናስ ወዘተ ብጸጋ መንፈሳውነት ደቆም እዮም በረኻትን ረድኤትን ኣቡነ ኤዎስጣቴዎስ ኣቦና ምስ ኩልና ህዝበ ክርስቲያን ደቂ ተዋህዶ ይኹን ኣሜን ኣሜን ኣቡነ አነሬዎስ ጻድቅ እዞም ኢትዮጵያዊ ጻድቅ ዓብይ አነሬዎስ ይበሃሉ በዚ ስም ካብ ዝጽውዑ ኣቦታት እቶም ቀንዲ እዚኦም እዮም ተወሊዶም ዝዓበዩ ሙገር ኣካባቢ ክኸውን ከሎ እቲ ዘመን ድማ ኣብ 14 ክፍለ ዘመን ነበረ ወለዶም ድማ ሰላማን ክርስቶስ ዘመዳን ይበሃሉ እዞም ጻድቅ ካብ ናይ ኣቡነ ተክለ ሃይማኖት ደቂ መዛሙርቲ ሓደ እዮም ብናይ ወንጌል ትምህርቲ ካብ ምምላኦም ብዝሓለፈ ፍጹም መናኒ ስለ ዝነበሩ ብጣዕሚ ደፋር ነበሩ ንዝኾነ ጌጋ ፊት ንፊት ይዛረቡ ነበሩ ኣቡነ ተክለ ሃይማኖት ምስ ዓረፉ ጎይታ ኣብ ክንደኻ አነሬዎስ ዝተረፈ ጣዖት ኣምልኮ ከጥፍእ እዩ ኢሉ ነጊርዎም ነበረ እዚ ድማ ኣይተረፈን ምስ 12 ንቡራነ እድ ከም ሓደ ኣብ ዝተመረጹ ጊዜ ኣብ ደቡብ ናይ ሃገርና ኣካባቢ ክርስትና ኣስፋሕፍሑ ደብረ ጽጋጋ ገዳም ዝመስረቱ ድማ ንሶም እዮም ኣቡነ አነሬዎስ ንክልተ ነገስታት ንዓምደ ጽዮንን ንሰይፈ ኣርዕድን ብምግሳጹ ብዙሕ ፈተና በጽሕዎም እዩ እዞም ጻድቅ ብዙሕ ፍሬ ኣፍርዮም በዛለማዓንቲ ዓረፉ በረኸቶም ይሕደረና ማር ያዕቆብ ግብፃዊ ኣብ ውሽጢ ገዳማት ግብፂ ኣብ 400 ክፍለ ዘመን ተላዒሎም ካብ ዘብርሁ ቅዱሳን ሓደ ማር ያዕቆብ እዩ እዚ ቅዱስ ካብ ዝተባረኸ ቤተሰብ ተወሊዱ ብስርዓት ዓብዩ ገና ብቆልዑኡ ምስ መምህሩ መነነ ካብ ጽንዓት ገድሉ ዝተላዕለ ሰይጣን ብግልፂ ይፈታተኖ ነበረ ብፍላይ ን7 ዓመታት ዝኣክል ይቅጥቅጦ ኣብ ልዕሊ መሬት ይጎቶ ብጽፍዒት ይሃርሞ ነበረ ንስ ግን ብጸሎቱ መብረቕ ኣውሪዱ ኣባረሮ ኣብ በረኻ ወላሓንቲ ዝብላዕ ነገር ብዘይ ምንባሩ ካብ ናይ ጫካ እንስሳታት ጸባ ምስ ደቂ መዛሙርቱ ይሰቲ ነበረ እዚ ቅዱስ ሰማዕት ንምዃን እውን ፈቲኑ ነበረ ማር ያዕቆብ ገድሉን ተኣምራቱን ብጣዕሚ ብዙሕ ካብ ምዃኑ ዝተላዕለ ስሙ ልዕል በለ እስኪ ግዜን ዕድልን እንተሊኩም ኣብ መጽሓፈ ስንክሳር ዝተጽሓፈ ገድሊ ከተንብቡ ጋብዘኩም እዚ ጻድቅ ዝዓረፈ በዚ ዕለት እዩ ቅድስቲ ጸበለ ማርያም ንዑ በዚ ዕለት ተዘኪራ እትውዕል
ጎይታና ብናይ ድኻ ሰብ ተመሲሉ ተገሊጹ እንጀራ ዝለመና ድሕሪኡ ድማ ኣብ ዝባና ሓዚላ ዘፋነወቶ ኣዴና ቅድስቲ ጸበለ ማርያም ንፍለጣ። እዛ ቅድስቲ ብጎና ደቂሳ ዘይትፈልጥ ኣብ ኣርባዓ ጾም ድማ ብዘይካ ኣብ ሰንበት ወላ ሓንቲ ዘይትቀምስ ኣናብር ድማ ናይ እግራ ጸበል ዝልሕሱላ ዝነበሩ ዓባይ ኢትዮጵያዊት ቅድስቲ ማርያም ጸበለ እያ። ኣዴና ቅድስቲ ጸበለ ማርያም ትውልዳ ኣብ ጎንደር ጠቕላላ ግዝኣት ቃሓ ኣከባቢ እዩ። ወለዳ እስክንድርን መስቀል ክብራን ፍርሓት እግዚአብሔር ስርዓተ ቤተ ክርስቲያን እንዳምሃሩ ብሃይማኖትን ብምግባርን ኮትኩይቶም ይዕበይዋ። ቅድስቲ ኣዴና ንዓቕመ ሔዋን ምስ ኣኸለት ወለዳ ብግዲ ኣመርዓዋ። ንሳ ግን ምንም እኳ እንተተመርዓወት ድሌታ ስለ ዘይነበረ ለይቲ ወላ ሓደ ከይረኣያ ካብ ቤታ ወፂኣ ናብ ናይ ቅዱስ ጊዮርጊስ ቤተ ክርስቲያን ከይዳ ብብኽያት ጸለየት። እንዳ ጸለየት ከላ ድማ እመቤትና ቅድስቲ ድንግል ማርያም ምስ ቅዱስ ሚካኤል ምስ ቅዱስ ገብርኤልን ከምኡውን ምስ ቅዱስ ጊዮርጊስ ተገሊጻ ንክሕልውዋ ድማ ነገረቶም። ወለዳ ምእንቲ ከይሓዝኑላ ፈሪሓ ናብ ሰብኣያ ተመልሰት። ሰብኣያ ብግብረ ስጋ ንኸይፈልጣ ግን መላእኽቲ ይሕልውዋ ነበሩ። ንሰብኣያ ድማ ሰብነታ ከም እሳት የቃጽሎ ነበረ። እንሆ ድማ ንሰለስተ መዓልቲ የእምረኡ ሰሓተ ድሕሪ 3 መዓልቲ ምስ ነቕሐ ድማ ንወለዱ እቲ ኩሉ ዝረኸቦ ነገሮም። ወለዱ ድማ ከምዚ በልዎ፣ ንሳ ካብ ገዳም ዝመጸት እንተኾይና ንዓኻ ኣይትግበአን እያ ኢሎም ሰሊሞም ናብ ወለዳ መለስዋ። ኣቦኣ ድማ ምእንቲ ናብ ሰብኣያ ክትምለስ ብዙሕ ገረፋ። ብተኣምራት ግን ወላ ሓንቲ ኣይኮነትን። ብምናኔ ክትነብር ደልያ ድማ ናብ ኣባ ገብረ ማርያም ከደት። እዞም ኣቦ ድማ ምሂሮም ስማ ጸሎተ ማርያም ኢሎም ሰመይዋ። ኣባ ገብረ ማርያም ምስ ኣባ ጽጌ ድንግል ኮይኖም ማህለተ ጽጌ ዝደረሱ ኣቦ እዮም። ካብ ተጋድልኣ ንምጥቃስ ክትጸሊ ከላ ንባዓታ ንመሬት ይሓርሶ ነበረ። ነገር ግን ሰብ ንኸይፈልጣ ሓመድ ጌራ ትደፍነ ነበረት። ሓደ መዓልቲ ኣብ ቤተ ክርስቲያን እንዳጸለየት ከላ ብኽልተ ማዕዝን ዝተቐበሩ ምዉታት ክበኽዩ ሰምዐት። ስለኦም ድማ ለመነት፣ ሱባኤ ድማ ሓዘት። ርህሩህ ኣምላኽና ድማ ጸሎታ ሰሚዑ መሓረላ። ካብ ትምንኩስ ጀሜራ ብጎና ደቂሳ ኣይትፈልጥን። ኣብ ዝሓመመት ጊዜ ድማ ኮፍ ኢላ ትድቅስ ነበረት። ኣብ ጊዜ ኣሳሒታ ቁሪ መከራ እንዳተቀበለት ኣብ ውሽጢ ባሕሪ ትጽሊ ነበረት። ኣብ መዓልቲ 8,000 ትሰግድ ነበረት። ናይ ዮሐንስ ወንጌልን ራእይ ዮሐንስን መጽሓፍ ዘወትር ብምንባብ ትጽሊ ነበረት። ናይ እመቤትና በዓል ኣብ ዝኾነ ጊዜ ድማ ኣርጋኖን ውዳሴኣን ኣብ መዓልቲ 3 ጊዜ ተንብብ ነበረት። አንቀጸ ብርሃን ድማ ኣብ በቢ7 ጊዜ ትጽሊ ነበረት። ናይ ዳዊት መዝሙር ኣብ ዝፈጸመት ጊዜ ናይ ጎይታና መከራ ግርፋት እንዳዘከረት ንነብሳ 1000 ጊዜ ትገርፍ ነበረት። ስለ ጳጳሳትን ንጉስን ድማ ሓደ 1000 ጊዜ፣ ስለ መነኮሳት 1000 ጊዜ፣ ስለ ሓጥኣን 1000 ጊዜ ንነብሳ ትገርፍ ነበረት። በረኸታ ይሕደረና ካብ ተኣምራ ዝተገበረላ። ጻዕዳ ዕጣን ሒዛ ን7 መዓልቲ ኣብ ልዕሊኡ ንብዓት እንዳኣፍሰሰት ትጽሊ። እቲ ዕጣን ድማ ካብ ንብዓታ ዝተላዕለ ናብ ጸሊም ይልወጥ ነበረ። በዓል ከም ዝኾነ ፈሊጣ ድማ ነቲ ዕጣን ንቐሺ ሂባ ኣብ ናይ መሰዊኢ ምእንቲ ክዕርገል ሃበቶ። እግዚአብሔር ድማ ከም ናይ ሱራፊኤል ናይ ጽንሃ መዓዛ ከም ናይ ኪሩቤል ዕጣን ሽታ ገይሩ ካብ ኢድ እቲ ቀሺ ክቕበሎ ከሎ ብግልጺ ተመልከተት። ካብ ዕለታት ሓደ መዓልቲ ቅድስቲ ጸበለ ማርያም እንዳጸለየት ከላ ናይ ክብሪ በዓል ቤት ጎይታናን ኣምላኽናን መድኃኒናን ኢየሱስ ክርስቶስ ብዝቆሰለ ዝተሸገረ ድኻ ሰብ ተመሲሉ ንቅድስቲ ጸበለ ማርያም ተገሊጹ ቁራስ እንጀራ በሃብኒ ኢሉ ለመና። ንሳ ድማ ብፍጥነት ኣምፂኣ ሃበቶ። እንጀራ ተቐቢሉ ድማ ብብዝሒ መንገዲ ስለ ዝደኸምኩ ኣብ ዝባንኪ ሓዚልኪ ከተፋንውኒ
يدلي አለሁ በላ ንሳ ድማ ሓዛኒት ንድኻ ስለ ዝኾነት ሓዚላቶ ብስጋብ ናይ ምውርዋር እምኒ ክኸውን ወሰደቶ እንዳ ወሰደቶ ከላ ድማ ቁስሉ ክድሕን ጀመረ ሽዑ ንሽዑ ድማ ቁስሉ ድሕኑ ወላሓንቲ ከም ዘይረኸቦ ኮነ ኣብቲ ግዜ ከም ፀሓይ ኣብርሀ ኩለንተናኡ ተለወጠ ናይ ክብሪ በዓል ቤት ጎይታና ካብ ዝባና ወሪዱ ኣብ ቅድሚኣ ጠጠው ኢሉ ዝኸበርኪ ኣገልጋሊተይ ጸበለ ማርያም እንታይ ከገብረልክ ትደሊ በላ ንሳ ድማ ካብ ስምባደ ዝተላዕለ ከብ በድኒ ኮይና ኣብ መሬት ወደቐት ጎይታና ድማ ኣበርቲዑ ኢዳ ሒዙ ኣተንስኣ ናይ ልብኺ ድልየት ለምንኒ በላ ንሳ ድማ ኣምላኸይ ኣብ ቅድሜኻ ሞጎስ እንተደኣ ረኺበስ ኣብ ሲኦል ዘለዋ ነፍሳት ይቕረ በለለን በለቶ በዚ ምኽንያት ብናይ ጎይታና ርህራሄን ብናታ ኣማላድነትን ብዙሓት ነፍሳት ካብ ሲኦል ወፁ ጎይታና ድማ ሰላምታ ሂብዋ ብኽብሪ ናብ ሰማይ ዓረገ ከምኡውን ጎይታና ሰለስተ በትሪ ሂቡ በአን እንዳተመርኮሰት ስጋብ ሲኦል እንዳኸደት ነፍሳት ከተውፅእን ከትምሕርን ነበረት ሃባ ደጊማ ድማ ከምዚ በለት ሰማያውያን ብዙሕ ኣስማት ኣውፅኡለይ ናይ ወይኒ ፍረ እንዳበሉ ይጽውዕኒ ናይ በረኸት ፍረ ዝብሉኒ ኣለው ናይ ገነት ፍረ ይብሉኒ በለት ከምኡውን ካብ ልዑል ጎይታ ብዙሕ ጸጋታት ከም ዝተውሃባ ብህይወት ከላ ንሓደ ቀሺ ነገረቶ ካብ ዕለታት ሓደ መዓልቲ ኣምላኽ ብድንግልና ዝወለደት ክብርቲ እመቤትና ንቅድስቲ ጸበለ ማርያም ተገሊጻ ስመይ استشلمኪ ጸበለ ማርያም ሰላም ንዓኺ ይኹን በለታ እመቤትና ብዙሕ ምስጢር ድሕሪ ምንጋራ ካብ ኣጥባታ ኣጥበወታ ብጸጋ ዝኸበረት ገበረታ ብስማ ድማ ብዙሕ ተኣምራት እትገብር ኮነት ቅድስቲ ኣዴና ጸበለ ማርያም ሰናይ ዝኾነ ተጋድሎ ድሕሪ ምፍጻማ ጎይታና ዓብይ ቃል ኪዳን ምስሃባ ብሰላም ያዕረፈት ከም ንግስቲ ኢለኒ ድማ ናይ ሞታ መስቀል ተሸኪማ ናብ ዝጽበያ ዘሎ ተስፋኣ ብኽብሪ ከደት ዕረፍታ መስከረም 18 ጥሪ እዩ ጥሪ 18 ድማ ዓመታዊ በዓላ እዩ ናይ ቅድስቲ ኣዴና ጸበለ ማርያም ረድኤት በረኸትን ይሕደረና ብጸሎታ ድማ ይምሓረና ምንጪ ገድለ ቅድስቲ ጸበለ ማርያም እዚዩ አሜን አምላከ ቅዱሳን በረኸት ናይ ቅዱሳኑ ይኽፈለና ብጸሎቶም ድማ ይምሓረና አሜን መስከረም 18 ዝኽበሩ ዓመታዊ ናይ ቅዱሳን በዓላት አቡነ ኤዎስጣቴዎስ ረባን አቡነ አኖሬዎስ ዓቢ ማር ያዕቆብ ግብፃዊ ቅዱስ ዕፀ መስቀል ቅድስቲ ኢለኒ ንግስት ቅዱስ ቶማስ ሐዋርያ ቅዱስ መርቆሪዎስ ካልእ ሰማዕት ቅዱስ ቶማስ ቅዱስ ኤፍሬም ሰማዕት አባ ፊሊሞስ ቅዱስ ሰሎሆን ሰማዕት ቅዱስ አክሳ ኤልስ ሰማዕት ቅዱስ ይስሐቅ ሰማዕት ቅዱስ እስጢፋኖስ ቀሲስ ቅዱስ ነኪጣ ሰማዕት አባ ፊላታዎስ መንክራዊ አባ ኖብ ባህታዊ አባ አትናቴዎስ ሊቀ ጳጳሳት ሱሳ ሰማዕታት ማሕበረ ቅዱስ አቦሊ ወርሓዊ በዓላት ድማ ቅዱስ ፊልጶስ ሐዋርያ ቅዱስ ያዕቆብ ሐዋርያ ካብ 72 ኣርድእት እዮም ንስኻትኩም ጨው ምድሪ ኢኹም ንስኻትኩም ብርሃን ዓለም ኢኹም ኣብ ከረን ዘላ ከተማ ክትክውል ኣይከኣላን እዩ ከምኡ ከዓ እቲ ጽድቂ ግብርኹም ርእዮም ኣብ ሰማያት ንዘሎ ኣቦኹም ምእንቲ ከመስግንዎ ብርሃንኩም ኣብ ቅድሚ ሰብ ይብራህ አሜን ማቴዎስ ምዕራፍ 5 ፍቅዲ 13 ክሳብ 16 አሜን ስንክሳር ዝሰምዕ ዘንብብ ፍቅሪ ጎይታ ፍቅሪ ቅዱሳን ኣብ ልቡ ይዕንብብ አሜን ወስብሃት ለእግዚአብሔር ወለወላዲቱ ድንግል ወለመስቀሉ ክቡር ዝወደቀ ዝነጠበ በአፈ ቅዱሳን ትጉሃን መላእክት ይተአረመለይ አሜን